ክቡራትን ፍትዋትን ተኸታተልትና፣ ምሳና ደለኹም? እወ፣ ንዝኽሪ ስርሒት ፈንቅል ብሓባር ኮይንና ንምጽንባል፣ ንምብዓል ብምባል ኢና ገለ ትሕዝቶታት ኣብቲ ቦታ ተረኺብና ናባኹም ነቕርቦም ዘለና እሞ፣ ትከታተሉና ክትህልዉ ተስፋና ሙሉእ እዩ። ካብዚ ብምቕጻል እምበኣር፣ ናብ እዋን ሰብዓታት ደርጊ ኣብ ልዕሊ ሰላማዊ ህዝቢ ካብ ዝፍጽሞ ዝነበረ ግፍዕታት ኢና ንድሕሪት ምልስ ኢልና ነቲ ዛንታ ክንሪኦ ፈቲና ዘለና እሞኒ፣ ኣብ ወደባዊት ከተማና ባጽዕ ኣብ ግዜ ሰብዓታት፣ ኣብቲ መወዳእታ ናይ 73 መጀመርታ ናይ 74 ዘሎ ግዜያት፣ ኣብ ልዕሊ ሰላማውያን ሰባት ተቐማጦ ከተማ ምጽዋዕ ደርጊ ዝፍጽሞ ዝነበረ ዝተፈላለየ ግፍዒ፣ ግህሰት፣ ከምኡ እውን ናይ ምርሻን ንጥፈታቱ ሓንቲ ካብ ኣባላት ስድራ ዝኾና ኣደኤን ንዛንታ ገለ ክፋሉ ከዕልላና ተዳልየን ዘለዋ እሞ፣ እቲ ዛንታ እውን ኣዝዩ መሳጢ ስለ ዝኾነ ክትከታተልዎ ደጊመ ብኽብሪ ይዕድም። ዓደይ ዓደይ፣ ዓደይ ዘወለላ ዘወለላ፣ ዓጽመ ደሙ ገይሩ ጅግና ዝኸለላ ዝኸለላ፣ ዝኸፈለ ዕድመ ንእስነቱ ዋና ኣለዋ ዝጎምር ጸላቱ፣ ሓድነቱ ሕላገቱ። ዝኸፈለ ዕድመ ንእስነቱ ዋና ኣለዎ ዝርዕዶ ጸላቱ፣ ሓድነቱ ሕላገቱ። ዓመት መጸ ዝኽሪ ስርሒት ፈንቅል ንኹሉ ዝሓለፈ ቃልስን ግፍዕታት ጸላእን ኣብ ልዕሊ ሰላማውያን ሰባት ክንዝክር የቕስበና እዩ። ህዝቢ ኤርትራ ብሓፈሻ፣ ተቐማጦ ከተማ ባጽዕ ድማ ብፍላይ፣ በብመድረኹ ኣዝዩ ዘስካሕክሕ ግፍዒ ካብ ዝተፈላለዩ ገዛእቲ በጺሕዎ እዩ። 90 ወደባዊት ከተማ ምጽዋዕ ካብ ጸላኢ ሓራ ንምግባር ኣብ ዝነበረ ቃልሲ፣ ጸላኢ ኣብ ቅብጸት ምስ በጽሐ፣ ብዙሕ ዘስካሕክሕ ግፍዒ ኣብ ልዕሊ ህዝቢ ባጽዕ ኣውሪዱ እዩ። እዚ ጦብላሕታታት ኣብ ዝኽሪ ኩሉ ኤርትራዊ፣ ብፍላይ ድማ ህዝቢ ምጽዋዕ፣ ንዘለኣለም ዘይሕከኽ በሰላ ገዲፉ እዩ። በዚ ኣጋጣሚ፣ ንሎሚ ኣዳሊናዮ ዘለና መደብ፣ ካብቲ ምሕራር ከተማ ባጽዕ ንድሕሪት ምልስ ኢልና፣ ኣብ መወዳእታ 1973 መጀመርታ 1974 መግዛእቲ ሃይለ ስላሴ ኣብ ዝወጸሉን ደርጊ ዝኣተወሉን እዋን፣ ህዝቢ ብናይ ክልቲኡ ወገን ንኽትኣምኖ ዘጸግም ግፍዒ ወሪድዎን ካብ ቤት ንብረቱ ተመዛቢሉ ፋሕ ብትን ኣትይዎን እዩ። ኣብቲ እዋን ዝነበረ ኩሉ ግፍዕን ምርሻንን ሰላማውያን ሰባት ገዝኡ ገዲፉ ንስደት ከምርሕ ዝተገደደን ህዝቢ ብዓይነን ዝተዓዘባ፣ ብዘይክኡ እውን ውድብቲ ናይ ህዝባዊ ሓይልታት ብምንባረን ተልእኾአን ብግቡእ ዝፍጽማ ዝነበራ ሓርበኛ ኣደ ተዘክሮአን ኣካፊለናና ኣለዋ። ካብ ንፍረ ማህጸነን ንፍረ ናጽነት ኤርትራ ዝሓረያ ኣደይ ምሕረት ተስፋማርያም ኣብ ውሽጢ ምጽዋዕ ከባቢ ኣዲስ ኣለም እየን ዝቕመጣ። ብ1974 ተመሪዐን ናብዚ ቦታ ምስ መጻ፣ ኣብቲ ግዜ ብስርዓት ደርግ ዝወርድ ዝነበረ ዕግርግር ብደቂቐን ተኸታቲለንኦ። ኣብቲ እዋን ህዝቢ ባጽዕ፣ ብፍላይ መንእሰያት፣ መግዛእትን ግፍዕን ናይ ጸላኢ መሪርዎ ናብ ሓይልታት ተጋድሎ ከም ማይ ዝውሕዝ ነይሩ። ኣብዚ ግዜ እዚ ኣብ ከባቢ ኣዲስ ኣለም ዝተፈጸመ ምርሻን ንጹሃት ዜጋታት ፍጹም ዘይርሳዕ ዘስካሕክሕ ፍጻሜ እዩ። ኣደይ ምሕረት እውን ኣብቲ ኩነታት ንትሽዓተ ውሉደ ማህጸነን ስኢነን እየን። ብዝኽሪ ንድሕሪት ክንምለስ እሞ እቲ ዝነበረ ኩነታት ካብ ልሳነን ንስማዓዮ። ሕጂ ተመርዕየ ምስ መጻእኹ ኣብዚ ሃዲስ ኣለም ሸውዓተ ገዛ፣ ክነጀው ጽርግያ እዛ ዝመጻእኹምላ ሓሙሽተ ገዛ ነይረን፣ ኪኖዋ ኸኣ ሰለስተ ገዛ ነይርና። ሕጂ ኣብተን ሰለስተ ገዛ ከርእየኩም እየ። ጀርመን ይቕመጡ እንዳ ጸጋ እዮም ዝበሃሉ፣ ኣብኡ ሓሙሽተ ስድራ ቤት ተኻሪና ነይርና። ሕጂ እዞም በዓል ኣቦይ ግርማይ ሉባ፣ በዓል ጸጋይ ሉባ፣ በዓል ኣያ ሓጎስ ዘለይዎም 17 ሰብ በብሓደ፣ በብሓደ ቀትሪ ምድሪ በብሓደ፣ በብሓደ። እታ ገዛና ኮንካ፣ እዚ ናጻ እዩ። እታ ገዛና ኮንኩም ናብታ ዝኣተውላ ጉድጓድ ክርእየኩም። ኣብኣ የእትዎም በብሓደ። መበል 18 ጎያ እታ ሰበይቲ ካብ ገዛና ከይዳ፣ ደግራ ዓዳ፣ ደግራ ልብኤ በሃል፣ ገርግስ ይብልዋ ኣላ ከማን ሕጂ። ጎያ፣ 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 ስተሊኒ ፍትሕ ኣቢላ፣ እዮብ እዚ ደንበልበል ይብል ኣሎ፣ ድፍእዎ ኣለዉ ኢላ፣ ኪድ ኢላ፣ ነዚ ሰብኣያ ሕቁፍ ኣቢላ፣ ናይ ዚታ፣ ናይ ዚታ፣ ሰብኣያ ተሪፋ። ሰንዳይ ገርግስ ማለት እዩ። በቃ ክርሸኑ ውዒሎም፣ ሓደ ብኣርያ በርቶ ናይ ኣኳዴቶ ዝሰርሕ ሃይለ ዝተባህለ ወዲ ዝባምቡር እዩ። ሰብኣይና ከዓ መሓሪ ወዲ ሓጎስ ሽፍታ በሃል። መርዓት ዓመት እዩ። ሕጂ ኣምፃእ ኣቢሎም ነቲ ኣብ ኣርያ በርቶ ረሽኖሞ ኣለዉ። በዓል ፍስሃፅዮን ዝበሃሉ ተረሽኑ። ከመይ ማለት እዩ ተረሽኑ? ንሕና ብዓላ ጌርና ብበቕሊ ምስ መፃእና መሓሪ ሓጎስ ዝተባህለ ፈውሲ ሒዙ መፂኡ ኣብ ማይ የቃምሞ ኣሎ። ኣብ ኣርያ በርቶ ኣብቲ ናይ ማይ መቃመሚ ክልተ ቀጢን ሓንቲ ከዓ ሳልሰይቲ ሕፍ ዝበለት ፖርቶክቶር እያ ትበሃል ኣላ እዛ ዝባን መሻሪሕኹም ኣብኣ ንሳ እያ መቃመሚት ናይ ኣኳዴቶ ብኡ የቃምም ነይሩ ሰብኣየ። እቲ ኣብ ኣርያ በርቶ ተረሽኑ መሓሪ ንሰዓት 4 ርእ 17 ምሽ 18 መበል 19 እየብ ከተማ ተባህለ ሰበይቲ ውፅኣት ሰንዳይ ገርግስ መበል 20 ከዓ ሰብኣይ ሰዓት 4 ክርሸን። ዋ ሰዓት 4 ቀይሕ ሽብር ሓፂር ስረ ዝገበሩ ምፅእ ምስ በሉ፣ ዋ ኣብዛ ማኪና ላንድ ሮቨር እወ ናበይ ኢኹም? ኣብታ ንዓና ማይ ዘበላሽወልና ዘሎ ወዲ ኣፈወርቂ ልኢኽዎ ካብ ዓላ መፅእ ኣብርሃም ተወልደን ወዲ ኣፈወርቂ ልኢኾም። ንመን ልኢኾሞ? ነዚ ኣፍሮ ኣፍሪኦ ከዓ ሰብኣይ ከምዚ ሎም ከይመስለኩም ጎበዝ እዩ ነይሩ። ሕጂ ዋ እንታይ ይበሃል? እሞ ኣነ ምስ ሰብኣይ እየ ዝመውት ኣይከይድን ኢለ እዚ ርእሰይ ኣብዚ እዩ። ነዚ ርእሰይ ከምዚ ቢለ ልዕሊ እቲ ማሕዘለይ ገይረ ንፎርቶክቶር እዮም ምስ ሰብኣይ ኣብ ማሕዘል ገይረ ሽጎማነ ገይረ ነቲ ወደይ ሃ ሃ ሃ እዩ ዝብል ከምዚ ኢሉ ሃ ሃ ይብል። ቅድም ነዚ ወደይ ደበብ ቅድም ነዚ ወደይ ጉድጓድ መዓረይ ደሓር ንዓይ ድሕሩ ንሰብኣየ ኢልና ሰለስቴና ለም ምስ በልና ምእንተ መድሂነ ዓለም ከዓ ምእንቲ መድሂነ ዓለም ከይተቐትሉኒ ምእንተ መድሂነ ዓለም ቅድም ንወደይ ምስ በልኮ ተነስዋ ኣተንስእዋ ኢሉ ኣምሓራ ይፈልጥን እየ። ኣተንስእዋ ኣተስእዋ ምስ በለ ተሲኤ ሰብኣየይ ድሒኑ ነቲ ወዲ ስዒድ ጋይ ዝበሃል ኣብ ሃዲስ ዓለም ሙሉእ ሃዲስ ዓለም ፈልጦ እዩ ደርጊ እዩ ማለት እዩ። ሙሉእ ሃዲስ ዓለም ሃይለ ስላሴ ወፂኡ ደርጊ ከዓ ሕጂ ሽዑ ሓድሽ እዩ ኣትዩ ማለት እዩ። ውፅእ ኢሎም ውፅእ ኢሎም ኣርባዕቲኦም በብሓደ የእትይዎም። ሓደ ካብቲ ካንሸሎ ወፅእ ናብዚኣ ይኣቱ ናብዛ ጉድጓድ እዚኣ ካልኣይ ይኣቱ ሳልሳይ ይኣቱ ራብዓይ ይኣቱ። በቃ እታ ጉድጓድ ሲ ካብዚኣ ምስ ወፁ ሲ በቃ ኣብዚኣ እያ እታ ጉድጓድ። ኩሉ ሰዓት ይረኣየና። ኣነ ኣብዚኣ ሓባጥያ ነይራ ግን ሬሳ ኣነ ሕክምና ህዝባዊ ግንባር ከለኹ ኣውፂኦሞም ኣለዉ ተመድሚዳ ኣላ ማለት እዩ። እታ ቦታ በዛ ካንሸሎ እዚኣ ወፂኦም ኣብዚኣ እዮም ዘእትይዋ። ከምዚ ኣቢሎም ኣብዚኣ ኣትዉ ሓደ ኣብቲኣ ከዓ እታ ገዛና ከዓ ነትርኩም እታ ቆፅሊ ዘላታ እያ። ክልተ ሰለስተ እናበልና 1:10 ወዲኦሞ። እቲ ከዓ ሰዓት 9 ከዓ ሃይለ ከዓ እዚ ወዲ ዝባንቡር ዝበልኩኹም ከዓ እኳ ዴቶ ዝሰርሕ ከዓ ኣብ ኣረሽኖም። እየብ ግን ጎያ መፅያ ካብታ ገዛና ሕቁፍ ኣቢላ ፍትሕ ፍትሕ ኣቢላ እንኩም ኣባ በጃኹም ሰብኣይ ሰንደልደል ክብል ርእየዮ ምስ በለቶ ሂዲ ኢሉ ሂብዋ ሰብኣያ። ንሰንዳይ ገርግስ ከም ኣቢሉ ኣድሒና ኣድሒና ሰብኣያስ ኣድሒናቶ። ሕጂ ትርእይዎ ኣለኹም ኣብዚ እዮም ሓቢጡ እዩ ነይሩ። እዚ ሕጂ ተገላጊሉ ኣሎ። እዚ ተገላጊሉ ኣሎ ሓቢጡ ኣሎ። በዚኣ ወፁ ኣብዚኣ ኣብ ጎድና ማዕረኣ ማዕረኣ ምእንቲ እቲ ሬሳ ክነለልዮ እንተሓለፈልና ኢልና ምስቲ ግዜ ሲ ከለልያ ኣብታ ጎድና ኣብዛ ጎድኒ እዛ መንደቕ እያ ሓቢጣ ኣብዚኣ ከምዛ ዝበልኩኹም ከዓ ከም ኢልና ነጊርና በዓል ሰንዳይ ሕልፋን ተረዲኤን ሰብኡትና ጠፊኦም ሓዲሮም ኢሎም ኣርካናት እዮም ከዓ ነይሮም። ስርሖም ከዓ ስራሕ ህዝባዊ ግንባር እዩ ነይሮም። ዝንቕነቑ ሰብኡት ኣይኮኑን እምበር ኣብዚ ኣትዮም ኣርካናት ባፅዕ ከመይ ዝመሰሉ ስርሖም ዕቱብ በዓል መራሕ ሓይሊ ምስኦም ኮይኖም ንዝወፅእ የውፅኡ ብማካይን ሰልድን ነፍስን እናተጋሕጠ ይወፁ ነይሮም። እዚኣ ከዓ ጠፊኦም እዚኣ በቃ እዚኣ ካብዚኣ ወፁ ካብዚኣ ወፂኦም ኣብዚኣ ይኣትዉ ወይ ኣትዩ ወይ ኣትዩ ሃፍ የብሎም ከምዚ ኣቢሎም ድርግም ኣብኣ ምፅእ ይብል ሃፍ ይደፍዎም ከምዚ ቢሎም ኣብኣ ድርግም። እዚ ንዕዘቦ ዘለና ቦታ ኣብቲ ግዜ መስጊድ እዩ ነይሩ። ኣብዚ ልዕሊ 43 ዜጋታት ጸሎት እናገበሩ ማለት እናሰገዱ እንከለዉ ከም ዝተረሸኑ እየን ዝዝክራ ኣደይ ምሕረት። እዚኣ እዛ መስጊድ እዚኣስ መስጊድ እያ ነይራ። ኣብዚኣ ሰዓት 1:10 ርሽርሽ ኣቢሎሞም ኣብዚኣ መስጊድ እዩ። በቃ ሕጂ ተበላሽዩ እምበር ኣብዚኣ ልውየትን ግብር ኣቢለን እየን ዝሰግዳላ። ናብዚኣ ገፀን እንዲኣ ኢለን ኣብ ሰብኣይ ሰግደላ፣ ሰበይቲ ትሰግደላ። ሕጂ ግን ተሓማሺሻ ሲሚንቶ ኣጠፊኡ። ኣብዚኣ 43 ሰብ ተረሺኖም፣ 43 ተረሺኖም ኣብዚኣ። በቃ ኣብ መሸማዕ እቲ ሰዓት ገለመለ ካቲሞም ድዩ ኣወፃፂኦም ወሲዶሞም። ድሓር ከመይ ገይሮም ኣይፋ ድያ ማኪና፣ እቶም ኣይፋ ድየን ዝበሃላ እተን ናቶም ጠሪፎም ወሲዶም። ወይ ሽሞም ከማን እቶም ሽዑ ዝነበሩ እንዳ ጸጥታ ናቶም በዓል ተስፉ በሃሉ ነይሮም። ኣብዚ መደበሪ ፖሊስ ንሳቶም ንሶም ርኢና። ስርዓት ሃይለ ስላሴ ካብ መሬት ኤርትራ ጠቕሊሉ ኣብ ዝወጸሉ እዋን ደርጊ ምእታዉ ስለ ዝነበረ ኣብ ህዝቢ ዝወርድ ዝነበረ መዓት ኣዝዩ ከቢድ እዩ ነይሩ። ህዝቢ ከተማ ምጽዋዕ ካብ ቤት ንብረቱ ተመዛቢሉ ስድራ ቤታት ፋሕ ብትን ኣትይዎ ነበረ። ብዙሓት ኤርትራውያን ይቕተሉን ይርሸኑን ስለ ዝነበሩ ገለ ዕድል ዝገበሩ ናብ ገድልዮም ዝሃድሙ ነይሮም። ኣብቲ እዋን ኩሉ ህዝቢ ኣብ ጎኒ ህዝባዊ ሓይልታት ተሰሊፉ ይቃለስ እዩ ነይሩ። ኣደይ ምሕረት እውን ክሳብ ናጽነት ኣብ ማእከል ከተማ ተወዲበን ተልእኾአን ንምፍጻም ምስ በዓል ቤተን እየን ዝሰርሓ ነይረን። ኮይኑ ኣብ ፎርቶ ከለኹ ዝኹሉ ጸበባ ረኺበ። ደርሆ ሰሪሓ። ሳላኣ ኸኣ፣ ማለትሲ፣ ሳላኣ ኸኣ ኩሉ ነገራት ከኣ ተዓርዩ። ድሕሪኡ ክኣስሩኒ ምስ መጹ ከኣ ኣነ ሃዲመ ከይደ። ባጉምባር ተቐቢላ ከማን ፖርት ሱዳን ኣእትያኒ። ፖርት ሱዳን ኣእትያኒ። ንሳ ብድሕረይ ለይቲ መጺኦማ። ኣምሓሩ፣ "ኣበይ ኣሎ በዓል ቤትኪ?" ምስ በልዋ፣ "ዋ፣ በዓል ቤተይ ደኣ ኣነ እየ ዝሓተኩም እምበር ኣብ ስራሕ ምስ በዓል ንስኻትኩም ዲኹም ትሓቱና?" ምስ በልዋ፣ እቲ ኣምሓራይ ተዋት፣ ተዋት ኢልዋ፣ ግድፍዋ ኢሉ። ብድሕሪኡ ደሓን እያ፣ ግን ስርሓ ግን ኣይገደፈትን። በዚ ትሓልፍ ኣላ፣ በዚ ትኸይድ ኣላ፣ ሃየ ኣግማል ትቕበል ኣላ እናበላ ወልደ ገባን እዮም ንዓና ኣጥፊኦምና። ካልእ ዘጥፍእ ሰብ የብልናን። ኣብ ቃልሲ ንናጽነት ኤርትራ ኩሉ ህዝቢ ማዕረቲ ኣብ ሜዳ ተሰሊፉ ግንባሩ ዝወፈየ ተቓሊሱ እዩ። ሳላ ውህደትን ስምረትን ድማ ቃልስና ጻማ ተረኺብዎ እዩ። እዘን ኣደ እውን ሓንቲ ካብተን ኣብ ሕምብርቲ ጸላኢ ኮይነን ንህዝባዊ ግንባር ሓበሬታ ዘስንቓ ዝነበራ ጀጋኑ ኣዴታትና እየን። ተሃዲነን፣ ተኣሲረን፣ ብዙሕ ግፍዒ እናወረደን ዘዝወለድኦም ህጻናት እናደርበያን ስለ ዝጎያ ዝነበራ፣ ካብቶም 11 ውሉዳት ማህጸነን ነቶም ሰለስተ ጥራየን ከዕብያ በቒዐን። ደው በሊ፣ ደው በሊ፣ ደው በሊ ኢሎምኒ። ደሓር ሃፍ ኢለ ነታ ቆልዓ ምስ ደርበኹሎም፣ ኣነ ዝወደቁ መሲልዎም ናብታ ቆልዓ ምስ መጹ፣ ኣብርሃ ሓጎስ ትቕብል ኣቢሉ፣ "በጃኹም፣ በጃኹም፣ ሰብኣያ ገዲፍዋ ከይዱ እዩ፣ በጃኹም፣ እዛ ሰበይቲ ኸኣ ኣብ ርእሳ ባኒ ብሕቖኣ ቆልዓ።" "ኖ፣ ኖ፣ ሻዕብያ እያ፣ ንዓኣ ኢና ንደሊ ዘለና፣ ስኢንናያ ኢና፣ ንዓኣ ኢና ንደሊ ዘለና፣ ንዓኣ ኢና ክንቀትል፣ ካልእ ኣይደለናን። ሰብኣያ ይተሓባበረና ነይሩ፣ ሰብኣያ ኸኣ ረዳ፣ ምስ ሰብኣይ ከኣ ክደቕሉለይ፣ ክወልዱለይ ከኣ ድሕሪ ሰብኣይ፣ ሰብኣያ ተሓባበረና ነይሩ፣ ሰብኣያ ጠፊኡ፣ የለን ሕጂ" ኢሎሞ፣ ኢሎም ኣቦኻ ቆልዓ 4 ዓመት ኣረኪብኒ። ደሓር ምስ ከበደህኒ ንሕንጥብሎ ክሰግር ከኣ ኣብቲ ጥቓ ዔላ ቆል ደርብየያ። እምበር ኣቦኻ ክልተ እግሪ ነደኻ ንጽህቲ፣ ሰተቦኻ ባር ደበሳይ ቆልዓ ሂብለይ። ኣርባዕተ ደቀይ ደርብየ፣ ሰለስተ ከኣ ኣብዛ ባስካኒ ኣማተሪ ኣብኣ ኣላ ሬሶም። ኣብኣ ኣላ እኽብክብክብክብ ኣቢለያ፣ ወዲቖም ይጸንሑኒ ኣነ ንወዲ ድቡዕ ንሕንጥብሎ እየ ዝሰግር፣ እንዳ በዓል እብራሂም ገርጊስ። እንዳ በዓል ሓምድ ገርጊስ ኢኻ። ደሓር ንግሆ ምስ መጻኹ ተደርብዮም ዝጸንሑኒ ፈርፈር ኣቢለ ከኣ ነቶም ደቀይ ክልተ ጓልን ወድን ከኣ ኣብኡ ቀቲለ። ከምዚ ኣዴና ምሕረት ክገልጻልና ዝጸንሓ ተመሳሳሊ ዛንታታት ኣብ ከርሲ እዛ ከተማ ብዙሕ እዩ ተፈጺሙ። እቲ ዝበዝሐ ግን ተቐቢሩ እዩ ተሪፉ። ቅድሚ 30 ዓመታት ኩሉ ህዝቢ እዛ ከተማ ብዘይ ዕረፍቲ ክህደን ክርሸን እዩ ዝውዕል ነይሩ። ሰብ ንቡር ሞት ጨኒቕዎ ኣብ ጋህሲ ተደራሪቡ ይዝሕዛሕ ኣብ ዝነበረሉ ኩነታት፣ ኣደይ ምሕረት ክሳብ ናጽነት ብጽንዓት ምስ ኩሉ ዝገጥመን ዝነበረ መሰናኽላት ተቓሊሰንን ህይወት ብዙሓት ዜጋታት ኣድሒነንን እየን። ስርሐይ ከኣ እቕጽሎ ነይረ። ነቶም ዝኣትዉ ዝወጹ ዝንቀሳቐሱ፣ በዓል እዚ ዝብለካ መሓሪ ብልዎ ጸሓፊ እዩ ነይሩ ናይ ወደብ፣ ማካይን ሒዞም ገንዘብ ሒዞም እዮም ወጺኦም ንሳቶም። እንዳ 74 ጅምዓ ዝብልዋ ናይ ከቢድ ብረት መጽያ፣ ህዝቢ ኩሉ ንባጽዕ ይኣቱ። ኣነ ከይኣተኹ እቲ ስርሐይ ደኣ እሞ ከመይ ገይረ ከሳልጦ፣ ኣርቤጅ ሒዞም ብፎርቶ ቪክቶርዮም ዝዘለሉ፣ በዚ ናይ ኣርያቦርቶ ነፋሪት ዝሕረሩላ በዓል ዝኸራስ ብኡ እናመጹ ከለዉ፣ ኣርቤጅ ሒዞም ኣትዮም ኣለዉ፣ እዛ እንዳ ጸባ ክትምያዕ። ተጠንቀቑ፣ ኣብርኹ፣ ኣብርኹ፣ እቶም ፍሕኹ በሉ፣ ኣብርኹ። ብድሕረኹም ኣርቢት ዝሓዙ ክልተ ኣትዮም ኣለዉ። ነሰልቲ ቅድድ፣ ቅድድ፣ ቅድድ የብልዎ ርእየ። ከምዚ ኢለ፣ ምክትታል ነይሩኒ። ክትመያ ነይሩ ሽዑ። ንክትመያ ኣትየ ኣነ ኸዓ ካብቲ መስርሒ ቦታስ ካብ ኣማተረ ንክትመያ ኣትየ። እወ፣ ህዝባዊ ግንባር ስጋብ ትኣቲ፣ እንዳ ጸጥታ ስጋብ ዝኣትዉ ሰሙን፣ ቅድሚ ናጽነትሲ ሰሙን እዮም ኣብዚ በደይ ማርያም፣ ስርሖም ይሰርሑ ነይሮም። ሕጂ እቲ ስርሖም ዝሰርሕሉ ቦታ ናተይ ከዓ መስርሒ ቦታ ዝሃቡኒ በዓል ሰገን ተለኣሚን ይብልዎም፣ በዓል ዕቑባ ኣብ ወዲ ስዩም ይብልዎም፣ መማህራን እዮም ነይሮም። ንገድሊ በዚኦም ወፂኦም፣ በዓል መሓሪ ኮይኖም፣ መስፍን ወልዱ ዝበሃል ነይሩ ናይ መዘጋጃ ቤት ሓላፊ፣ ምሳና ወፊርኪ ዘይኮንክሲ መንቀሳቐሲ ቦታ እዩ። ኣብዚ ቦታ እዚ ኮይንኪ ትሰርሒ ኢሎምኒ። ስጋብ ግዜ ናጽነት ከኣ ተኣስረ ገመል የልቦ፣ ተኣስረ ሰብ የልቦ፣ ሓፋሽ ህዝቢ ክርእየኒ እንድዩ እዚኣ። በቃ ስርሐይ ይሰርሕ ጸኒሐ። ከተማ ምጽዋዕ ኣብ መወዳእታ ክትተሓዝ እንከላ፣ ጸላኢ ተስፋ ቆሪጹ ስለ ዝነበረ፣ ኣብ ልዕሊ ህዝቢ ይኹን ኣብታ ከተማ ከቢድ ዕንወት እዩ ፈጺሙ። ብደብዳብ ነፈርቲ ኣባይቲ ተቓጺሉ፣ ወዲ ሰብ ብህይወቱ እንከሎ ብሓዊ ሓሪሩ፣ ተጨፍጪፉን ተገፊዑን እዩ። እዚ ዘይሕከኽ በሰላ ዝገደፈ ገድሊ ምስ ኣብቅዐ ግን፣ ከተማ ምጽዋዕ ኣብ ወርሒ ለካቲት 1990 ኣብ ትሕቲ ቁጽጽር ህዝባዊ ግንባር ኣተወት። ኩሉ ህዝቢ እፎይታ ረኺቡ፣ ህይወቱ ከም ብሓድሽ ክመርሕ ምስ ጀመረ፣ ኣደይ ምሕረት እውን ንኹሉ በዲሀን ናብ ንቡር ህይወተን ተመሊሰን፣ ክሳብ ሕጂ ሓዳረን እናገበራ ብሰላም ይነብራ ኣለዋ። ኣነ ብሎኮ ምስ በጽሑ ንዓይ ሕክምና ወሲዶምኒ። ኣነ ኸዓ ተመስገን ኣምላኽ። ሕጂ ኣነ ቀያሕቲ ዕምበባ ክሕከሙ ከለዉ በዓል ተስፋይ በዓል ብስራት ይበሃሉ ነይሮም። 77 ኣብ ድግሳ ምስ ተሃርሙ ክየ ዝለቁ ናጽነት ኮይና። ናጽነት ምስ ኮነት ከኣ ዝወደይ ረኺበ፣ ናይ ህበይ ድዮም መዓንጣ ገይሮምለይ፣ ናይ ሰብ ድዮም ገይሮምለይ፣ እዛ ማህጸነይ ጥዕይቲ ግብራ ኣቢሎም ወድን ጓልን ወሊደ። ካብ 11 ከብደይ ሰለስተ ቆልዓ ኣለዉኒ፣ ክልተ ጓልን እዚ ሓደ ወዲ።